سلام كبرات تخاتلتي مدب لزمنسيات لو منركب البوتا ماكل منسيات هاو ماتئه نوس زبات السنه كوينو ابزا بغاش وركاينا نركب زلنا لومي حسناركم قيد مزنا تلازبت دما نبتنا يزبوتا خوينم سراحتنياتاتن تمهارون نيزبوتايم لومي حزنا قريد مزنا زعبا دما تكنولوجيكا وافلطون طببن عدقن زبليو كخون كم مجمري نايزي لزب خولنا دما مجمرتا تكنولوجيكا وعدقي انتاي مالتيو نمنتاي كيدلي سمي حيل أبتخلو بحال كاب إريتيلي زوردا كل عودها بعود فاينانسي أبزنا لهم عند مزاتي أرستخا بزعبا تكنولوجيكا وعدكي أبزي علمنا بتكنولوجي تونجفل زلا زمن تكنولوجيكا وعدكي حخم حدا أقدس نتبي مهنياتو بزي تكنولوجي أبزخنا عودي كتنطف أيتخلنها إذا تكنولوجيا كوعد كذا معالتا وصلوا أبهيوتنا عند جبر الزخيت سلزلو أبزي عبيتي سفحت أرستات قانتلو جل النتبتات جن خطأك اسكفتني نساتهم كا نعمنت إذا تكنولوجيا كوعد كذي نعمنت كم تن معبيلن دلو هاجرات عتيقنا زلوا عتكن نامنا تابزن إحنا عتيقنا زلنا عتكن أي رخبني تزي مرة خبينا تبخا نحنا أفلتو أفتعودي قرب سلز قول لنا بمسرة خاتي تكنولوجيا وعدكي مسجز يندات وانشف سلز غيد مسؤو خا زاد اللي معبالتات كنجبر ندحردين خل كوينا جدا كنترف نخلينا مالتي سلازي كم عبيتنا تبتات تدا رئينا مسي نعمنت موبايل أب ساعات الزغونة سب موبايل حزوا زركب سب كاب طقما قداتها يزبزح أفلوت إيلن حجتي فلوت زي مهلاو كا نتنبرتون أما على خطو علا يتخلني قملون يتخلني أنا أمنت تمهارو من سياتنا نحريها زغونة سب تاج حيزلو حجزي تاج حيز وزل سب مستي ناطع عقم صغيرة يكونن مغنيات ولا تو تسعين زل أبليكيشن أمنا نحر داري خاسي كندي كافتم أبليكيشن أفت موبايل تسعين زل إز تقوملو ويكا أبروحو زو على نحريلكا وحدي مغنيات سي إتي أبو تسعين زل أبليكيشن كتفلتكا مقحة دليكا تمرت دليكا زبرخي أفلوت دليكا تكنولوجيا خم حدا عبي نطب انت دا وسيدنا يا خوينا تزعبي نطبو قلطف لوطي اب هيوتناي اذا قلطف لوطي بهيوتنا خنفلط انت دا خوينا خا كنفلط كنقح كنمهار طراي زلنا كم حدا نيجاتيف سايد ايفكت ناتو ندحر وسيد كاغا ولا زخونه تكنولوجي كاو عدك عطو قمبر ندحر نعفيت زغبر بقعات ديبل كا خوينو ولا حنتي معالتاو خساراتاتي زبزحا كان امنت اندا انترنت تاتو زلو تكنولوجي كاو معبالن حريت فلطو هينكا ابطقم دي طقمني خاطوعل هاي انا مري حيلا بيزبال كابي صحفت اخبار حقي تسنه تكنولوجي كاو عدكي انتاي مالتي نمبال حجي تكنولوجي كاو عدكي بنصر كجلس تداخينو ود سب كمعبل كله ابتي مجمرتا غزبنا هيستوري غلا تذكرنا بفلاي زوم تمهارو صبو غيرم زبلو ستون ايج زبحال نيرو دارغا كله تمسارحيتاتو زبار علو دستيرلو زتقاملو نبرتا دارغا مسئمن تاساسري نيرو ابت غزيتم استزنبرو صبيب مناببرو درت عينت هيوتن يوصو نيرو مالتي كابونا ايرون ايج مصيو داقصل مالتي هجي ز كله غزي دروت سلازنبرو امبر اخالي يكون نيرو ابز غزي زدما حجي كله غزيت مناببرو انداسفح اندابرتع دليتاتنا مسعد منا خون مسكبابينا خنريو خلنا ازيو سفيح كوينلو اجيزي سفيح عينت دليتاتن بحرن ما نخن غطو نخن بصحو يا بحد نطبن هوتو دهنا نيغدن تكنولوجي كن عتقالنا از تكنولوجي حجي استفال لعنت مسارحيتات كون خلي ماشينري كمبيوترات يكون انترنت يكون استفال لعنت نغرات كوتاني هيوتنا نا اب محبره هيوتنا خون كم سراحتنياتات منغسون ابتكالات كغلغلونا زخولو نجارات مالتي إذا ما ندحر دا بوجو بعطينا بوجو بحجنا تتكيمنا لودما لك أتي كن بس حوز دلنا بزاق زيزيا كن بس حوز دلنا بوينت
ክንበጽሕ ንኽእልና ብዘይ እዚ ቴክኖሎጂ ካብ ዕጥቂ ሕጂ ናብ ዝኾነ ክነብር ኣይንኽእልና ልክዕ ከምዚ ሓረስታይ ነዊት ኣውርዑት ገለ ዘድልዮም ማሕረስ እዚ ከይሓስካ ድማ ኣብዚ ግዜ እዚ ብፍላይ ንሓደ ነገር ክትሰግሮ ኣዝዩ ኣሸጋሪ እዩ ዋላ እንተሰገርካዮን ምስ ብዙሕ መሰናኽላት ምስ ብዙሕ ፀገማት እዩ ሕጂ ልክዕ ከምቲ ንሂወትና ዘድልዮም ማእዛታት እዚ ቴክኖሎጂ ካብ ዕጥቂ ድማ ኣብዚ ግዜ እዚ ሓደ ካብቲ ኣገዳሲ ባእታን ወዲ ሰብ ዝኾነ ዓይነት መሳርሒ ኮይኑ እዩ ድስምዓኒ ሽመይ ዳናይ ተስፋ ስላሴ ይበሃል ካብ ቤት ትምህርቲ ተሰነይ የድሞ መጽ ኣነ ዝብሎ ቴክኖሎጂካዊ ዕጥቂ ማለት ኣብ ሂወትና ወይ ኣብ ስራሕና ብዙሕ ኣሳልጦ ዝበና ብኡ መንፅር ከዓ ቅልጣፈን ፅፈትን ናይ ስራሕና ዝሕልወልና ኮይኑ ይስማዓኒ ቴክኖሎጂካዊ ዕጥቂ ንሕና ክህልወና ዝግብኦ ሓደ ካብቲ ክህልወና ዝግብኦ ባእታታት ናይ ሂወትና እዩ ኦኬ ስመይ ቢናም ተኽላይ ካብ ሚኒስትሪ ትምህርቲ ብዛዕባ ቴክኖሎጂ ክንብል ከለና ቴክኖሎጂ ኩሉ ግዜ ዓለም ኣብዚ በፂሓቶ ዘላ ንኽትበፅሕ ዓብ ተራ ዝተፃወተ ነገር እዩ ማለት እዩ እዚ ከዓ 20 ክፍለ ዘመን ካብ 21 ክፍለ ዘመን ፈልዩ ከም ንሪኢ ዝገበረና ዓይነት ነገር እዩ ማለት እዩ ስለዚ እዚ ቴክኖሎጂስ ንዓናስ ብኸመይ ዝጠቕመና ክንጥቀመሉ ኣለና የብልናን ክንብል ከለና ናይ ገድን ክንጥቀመሉ ኣለና ሂወትና ምዕሩይ ገይሩ ንኽኸይድ ኣብ ስራሕናን ኣብ ዝኾነ ናይ ኣብ ነካይዶ ስራሕ ኣሳልጦ ንኽበናስ ናይ ግድን ክንጥቀመሉ ዘለና እዩ ማለት እዩ እንተኾነ ክንጥቀመሉ ክንብል ከለና ግን ዋይስ ወይ ድማ ብዘይ ሚስ ማኔጅመንት ማለት እዩ በቲ ግቡእ ኣጠቕማ ጌርና ተተጠቒምናሉ ንዓና ክጠቕመና እምበር ኣይክጎድኣናን እዩ ማለት እዩ ስመይ ሳይሞን ኣባድ በሃል ተምሃራይ ካልኣይ ደረጃ ቤት 11 ግሬድ ማለት እዩ ብዛዕባ ቴክኖሎጂካዊ ዕጥቅታት እንታይ እዩ እንተኢልና ቴክኖሎጂካዊ ዕጥቅታት ማለት እዞም ብቴክኖሎጂ ተሰንዮም ኣብ መዓልታዊ ንጥፈታትና ንኾን ንጥቀመሎም ዕጥቅታት እዮም ማለት እዩ ሕጂ ምናልባት ናይ ሜዲካል ክኾኑ ይኽእሉ ናይ ሕክምና ክኾኑ ይኽእሉ ኣብ ናይ ትምህርቲ ክኾኑ ይኽእል ኣብ ዝኾነ ይኾን ማለት እዩ ምናልባት ግን እቲ ቴክኖሎጂካዊ ዕጥቅታት ክንብል ከለና ምስ ቴክኖሎጂ ተሰንዩ ሓድሽ ካብ ግዜ ናብ ግዜ እንዳተሓደሰ ሞር እንዳተረቃቐ ዝመፁ ነገራት ኮይኖም ንጥቀመሎም ማለት እዩ ሕጂ ነዚኦም ድማ እቲ ኣጠቃቅማና እንተሪእና ከዓ ኣብ ናትና ጠቃማ እዩ ዝምልከት ማለት ክጎድና ድዮም ወይስ ካሃሲና እዚ ድማ እንድሕር ብግቡእ እንድሕር ጠቂምናሎም ጎዳእትና ሶሪ እንድሕር ብግቡእ እንድሕር ጠቂምናሎም ጠቃምትና ክኾኑ ይኽእሉ እዮም እንድሕር ኣጠቃቅማ እንድሕር ኣኽፊናሎም ግን ጎዳእትና ክኾኑ ይኽእሉ እዮም ሕራይ ብመጀመርታ ሽመይ ሮቤል ሃይለ ይበሃል ተምሃራይ 11 ክፍሊ ካብ ካልኣይ ማእከላይ ደረጃ ቤት ትምህርቲ ሳግም ሕራይ መጀመርታ ቴክኖሎጂካዊ ዕጥቅን ለውጥን ክንብል ከለና ቴክኖሎጂ ንዓና ኣዝዩ ኣብ ሂወትና ዓብ ተራ ድፅዋት እዩ ብዘይ ቴክኖሎጂ ድማ ደቂ ሰባት ኣብዚ ደረጃ ዘለናዮ ኣብዚ 21 ክፍለ ዘመን ክንበፅሕ ምሳይ ከኣልና ነርና ንኣብነት ኣብታ ናይ ሜሪሕ ክምላኣላ መጀመርታ ካብቲ ሂስትሪ ኣጀማምርኡ ናይ ደቂ ሰባት እንተጀሚርና ኣመፃፃ ማለት እዩ መጀመርታ ብእምኒ ብሓዊ ብክልተ እምኒ እንዳፋሕኹ ገለ እምኒ ሓዊ ገብሩ ነይሮም እዚ ድማ ከመይ ተሓንጎሎም ድሩት ከም ዝነበረ ከም ዘለናዮ እዋን ከም ዘይነበረ እዩ ዘርእየና ማለት እዩ ዳሕረይ እናማዕበለ ናብ ናይሎቲክ ሪቮሉሽን ከምኡ እናማዕበለ ከይዱ ኣብ ዘለናዮ ደረጃ በፂሑ ማለት እዩ ስለዚ ቴክኖሎጂ ኣብ ሂወትና ኣዝዩ ዓብ ተራ ድፃወት እዩ ማለት እዩ ከምኡውን እዚ ናይ ኣብ ቤት ትምህርቲ እንተመፂና እውን እዚ ዲጂታላዊ ላይብረሪ ወይ ድማ ኢሪደርስ ዝበሃል እዚ ዲጂታላዊ ላይብረሪ ሮራ ንኣብነት ኣብ ቤት ንባብ ኣስመራ ዘለ ኣብዚ ዓድና ግን የለን ማለት እዩ ኣብዚ ካልኣይ ደረጃ ቤት ትምህርቲ ሳግም እዚ እውን ንተምሃሮ ኣዝዩ ጠቃሚ እዩ ዝኽንብሎ ፀናሕና ማለት እዩ ዲጂታላዊ ላይብረሪ ከምኡውን እቲ ኢሪደርስ ዝበሃል ንተምሃሮ ሓገዝቲ ማለት እዩ ስለዚ ቴክኖሎጂ ንዓና ከም መንጠሪ ባይታ ኣብ ሂወትና ማለት እዩ ብዘይ ቴክኖሎጂ ኣብ ዘለናዮ ደረጃ ክንበፅሕ እውን ኣይንኽእልና ስለዚ ቴክኖሎጂ ዓብ ተራ ኣብ ሂወትና ይፃወት እዩ ማለት እዩ ስመይ ፔርሜላ ገብረ ብርሃን ይበሃል ኣባል ሚኒስትሪ ትምህርቲ እየ ቴክኖሎጂ ክንብሎ ከለና ብናተይ ማለት እዩ ኮሌክሽን ኦፍ ቴክኒክስ እዩ ሕጂ ከምዚ ሕጂ ኩሎም ክልዎ ፀንሑ ቴክኖሎጂ ግራጁዋሊ ዝመፀ ነገር እዩ ቀደም ዝነበረን ሕጂን በበይን እዩ ኢቭን ከማን ብሕጂ 10 ዓመት ዝወሰኽና እዚ ናትና እንታይ ክኾን እዩ ከም ሂስትሪ ክንበብ እዩ ሓቀይ ሕጂ ቴክኖሎጂ ናቱ ፖዚቲቭ ኣሎ ኢቭን ናቱ ከዓ ኔጌቲቭ ኣሎ እቲ ፖዚቲቭ ዝበሃል ናብ ናትና ረብሓ ለዊጥና ክንጥቀመሉ ኮልና ማለት እዩ ንኣብነት ባዕላ ዛ ስማርትፎን ማለት እዩ ስማርትፎን መብዛሕትና ካብ መደወል ንላዕሊ ማለት እዩ ደርፊ መስሚዒ ኢንተርኔት መጥቀሚ ከምኡውን ሙቪታት መርኢና ንጥቀመላ
ግን ዛ ስማርትፎን ኣብዚአን ከም እዚአን ጥራይ ኮና ተደሪተን ዘለዋ ካብ ዝለዓል ዝበለፀ ስራሕ ኣለዋ ንባዕሉ ኣብዚ ኣፕሊኬሽን ዘለዎ ከም ዝበልዎ ናቱ ስራሕ ኣለዎ ሓቂ ብጃቫ ፕሮግራሚንግ ኮይኑ ዝተሰርሐ ንዓና ዝምልከተና ግን ኣይንሓስበና መብዛሕትና ሕጂ ካብ ጀሚካ እንታይ ንገብር እቲ ከምኡ ዓይነት ስራሕስ ነቶም ኮምፒተር ሳይንስ ኮምፒተር ኢንጂነሪንግ ንዖም ጥራይ ዝምልከት ጌርና ንሓስቦ ግን ተሓቂኹም ይኮነን ቴክኖሎጂስ ንዖም ጥራይ ዘይኮነስ ንኩሉ ሰብ ብማዕረግ ፈልጦን ከምኡን ክሰርሓሉና ኣለዎ ሕጂ እታ ቀንዲ እታ ኔጌቲቭ ኤንድ ፖዚቲቭ ክንሪኣ ትኾና እቲ ኔጌቲቭ በዝሕ ፖዚቲቭ ተኮይኑ ኣብቲ ሰብ ይኽዲፐንድ ኾ ማለት እዩ እንተ ደኣ ናብ ረብሑ ለዊጡ ክጥቀመሉ ዝኽእል ተኮይኑ ብልክዕ ፖዚቲቭ ክኾን ኣሎ ማለት እዩ እንተ ደኣ 24 ሰዓታት ኣብ ሶሻል ሚድያ ዝጥቀመሉ ኮይኑ እሞ ሶሻል ሚድያ ከዓ only for chatting ተኮይኑ እዚ ቶታል ኔጌቲቭ ክኾን ኣሎ ማለት እዩ ኦኬ ኣነኮ ቴክኖሎጂ ጥቕሙ ኣለዎ ጥራይ ዝብል ኣሉታዊ ኣዎንታዊ ከይበልና ካብ ቴክኖሎጂ ጥቕሚ ጥራይ ኢና ንረክብ ግን ኣበይ እቲ ጉዳእ ንብሎ ዘለና ኣብ ኣጠቓቕማና እዩ ዝምርኮስ ንኣብነት ንሕና ጠቓቕምና ቴክኖሎጂ በቲ ግቡእ ኣጠቓቕማ ንተምሃሮ እንተኾይንና ኣብ ትምህርታዊ መዓላ ነውዕሎ እንተኾይንና ካልእ ከዓ ስራሕተኛ እንተኾይንና እውን ኣብቲ ስራሕና ንኸነሳልጠሉ ንጥቀመሉ እንተኾይንና ክጠቕመና ጥራይ ዝኽእል ማለት እዩ ቴክኖሎጂስ ጉድኣት ኣለዎ ክንብል ተኾይንና ግን ንዑ ዘይኮንና ጉድኣት ኣለዎ ንብሎ ኣባና እዩ ዝምርኮስ ኣብቲዮም ደቂ ሰባት ማለት እዩ ከመይ እንተኢልና ንኣብነት ኣብ ከመይ ኩነታት ኢኻ ትጥቀመሉ ቴክኖሎጂ ኣብነት ንሕና ሕጂ ገሌና ወለዲ ኣለና ተምሃሮ ህልውና ንትምህርቶም ዝኸውን ነገራት ከነዳልወሎም ንደቅናስ ብጣዕሚ ግቡእና እንድዩ ንደሊ ከዓ እንተኾነ ንኣብነት ቆልዓ ክንደይ ክፍሊ እዩ ንወደይሲ ላፕቶፕ ሞባይል ገለመለ ክገዝኣሉ እኽእል እየ ግን እቲ ቆልዓ ክንደይ ክፍሊ እዩ ዝመሃር ተይልካዮ ሻድሻይ ይበፂሑ ይብለካ ሻድሻይ ክፍልሲ ሞባይል እንታይ ክትኮን እያ ወይ ላፕቶፕ ሻድሻይ ክፍሊ ዝመሃር ወይ 5 ክፍሊ ዝመሃር ቆልዓ ላፕቶፕ ወይ ሞባይል ኣብቲ ዘለዓለ ደረጃ ትምህርቲ ምስ ዝበፅሕ እዚታት ክጠቕሞ ክእል እዩ እንተኾነ ኣብቲ ሻድሻይ 5 እንዳተመሃረ ከሎ ሞባይል ወይ ላፕቶፕ ኣምፂኻሉ ክጎዶ እምበር ክጠቕሞ ኣይክእልን እዩ ወይ ድማ እስኻ ጋይድ እናገበርካ እቲ ቆልዓ እስኻ ብናትካ መምርሒታት ጌርካ ክጠቕሞ እንተኮይንካ እዚ ካልእ ኣርእስቲ እዩ እንተኾነ ግን እዚኣ ላፕቶፕ ሞባይል ኣዳሊኻሉ እሱ ከዓ ገና ኣብቲ ታሕተዋይ ደረጃ ትምህርቲ እንተሎ ክጠቕሙስ ኣይክእልን እዩ ብሓፈሻ ሕጂ እንታይ ንብል ኣለና ቴክኖሎጂ ስጋ ሕጂ ጥቕሚ ጥራይ ዘለዎ እንተ በቲ ዋይስሊ በቲ ግቡእ ኣገባብ እንተ ተጠቒምናሉ ክጠቕመካ እዩ እንተ በቲ ብዘይ ኣገባብ ሚስ ማኔጅመንት ጌርካ ትጥቀመሉ ለኻ ከዓ ክጎድኣካ እዩ ማለት እዩ ስለዚ ካብ ቴክኖሎጂ ጥቕሚ ኣለዎን የብሉን ኢልና ንፈልዮ ኸማን ጥቕሙ ኣለዎ እንድዩ የብሉ እንተኢልና ግን ኣባና ኣብቲዮም ደቂ ሰባት እዩ ዝምርኮስ ማለት እዩ ከም ዝብሎ ዝፀንሕ መምህር ተዳ ሪኢኻሲ ኣብ ናእሹ መንእሰያት ዘሎ ቴክኖሎጂካዊ ዕጥቂ ሒዞሞ ዘለውሲ ክንደይ ካብ ሚእቲ እዮም ኣብ ርብሖም ዘውዕልዎ እንተዳ ኢልካስ ዋላ ሓንቲ ውሑድ ይትረብሓ ማለት እዩ ስለዚ እታ ቴክኖሎጂ ጠቕሚ ክትብል ከላ ግን በናይ ንመን እያ ትጠቅም ነቲ ዝፈልጥ ሰብ ጥራይ እቲ ደይፈልጥ ከዓ በቲ ዝፈልጥ ገይሩ ተመሪሑ ናብ ብሳይንሳዊ መገዲ ክጥቀመላ ኸል ንኣብነት ቆልዓ ወዲ 4-5 ዓመት ከም ጽባሕ ንጓ ሓደ ብራይት ፊቸር ንኽትሪኦሉ ሲ ምስ ላፕቶፕ ተላልዮ ግን እስኻ ኢኻ ትመርሖ ዘለኻ እምበር ፍኑ ነታ ላፕቶፕ ተጠቐመላ ተልካስታይ ምኽጥቀመላ ሓደ ቆልዓ ኣይጥቀመላኒ ስለዚ ቴክኖሎጂ ብቁፅፅር ነቶም ደይፈልጡ እንተ ደኣ ብዝፈልጥ ሰብ ጌርካ ተመሪሕካሉ ጠቕሚ ብፍኑ ኣገባብ ተዳ ኮይኑ ግን ዘይፈልጥ ሰብ ቴክኖሎጂ ዕንወት እዩ ምክንያቱ ሓደ ሰብ ከይዱ ኣብ እንዳ ኢንተርኔት ከም ኣብነት ተሪእናያሲ ክንደይ ካብ መንእሰያት ናትና እዮም ኣብ ጥቕሚ ዘውዕልዎ ቴክኖሎጂ ዕድመ ዝፈሊ ኮይኑ ኣይስማዓንን እዩ ግን ነዞም ንኣሽቱ ኣሕዋትና ንሕና ከነጠቅሞም ከለና ካብ መጀመርታ ንሕና ኢና ጋይድ ክንገብሮም ዘለና ወይ ንሕና ኢና ክንምህሮም ዘለና ምክንያቱ ቆልዓ እቲ ዝመሃርካዮ ስለዝሕዝ ሒዙ ድማ ከተግብሮ ስለዝኽእል ንሕና እቲ ክገብሮን ዘይገብሮን ከነርእዮ ክንክእል ጥራሕ እዩ ዘለና ንሕና ዕድመ ይፈልዩ ካብ ከምዚ ዓመት እዩ ክንብል ኣይግባእናን እዩ ምክንያቱ እቶም ናይ ፅባሕ ዓበይቲ ምስኡ ክለማመዱ ካብ ሕጂ ድማ ምስኡ ክለማመዱ ክኽእሉ ኣለዎም
ቆልዓ ስለዝኾነ ላፕቶፕ ኣይትጠቕሙን ኣይኮነን ግን እታ ላፕቶፕ ንኸመይ እዋን ትጠቕሙ ኣፍታናቱ ደረጃ ኣይኔቲ ሶፍትዌር ንዑ ትጠቕሞ ወይ ድማ ኣይኔቲ ኣፕሊኬሽን ንዑ ትጠቕሞ ከነሪኦ ክንከይል ኣለና ኣብዚ ሕጂ እዋን ብዙሓት ኣፕሊኬሽናት መፂሎ ኢቭን ናይ ቆልዑት ኣፕሊኬሽናት ብዙሕ መፂሎ ስለዚ እቲ ናይ ቆልዑት ኣፕሊኬሽናት እንድሕር መፅዩ ነቲ ቆልዓ ንዓ ጥራሕ ጠዊኡ ከም ዝጥቀም ኢና ክንገብሮ ዘለና ሽመይ ሕሩይ ረዘነ ይበሃል ሰርሓሉ ها ዲፓርትመንት ኢሚግሬሽን ሕጂ ኣነ እዚ ቴክኖሎጂ كلتي حزلا يزبل كلتي تقملوا قداتن تقمن معري حجي أباخا يزمركوس تطعم سخان تاي تمرز لك حمزن ريادلنا لومي عالمنا سبحان تعدي تغير هذا كوينو كن هجسها أتطعم نايتي تكنولوجي السخا بقول أنت تقيم قالوا لك تقملوا سالنا تقميت كمان مرحكا أبتي سايد إفكت ناتو أتيها أو أنت ذهب كاجن نعها هسياي بو من سركات هسه كل جزء حجي تكنولوجي نهولتي حزب تدالي له نسخة كن مرجاناتك أباخي مركز أبتطعماناتك حجي ولا كلاي أبعدمي ويكله عيفلني السخة نشتي كوينو اعتذر يدلو سبي نعوز مركزه انتي يريولو انتي مهرو لك اعتنعوز قبان حرتر يلها بتيا نعوز تقومه يخير سوء يتكمل لها لو تخيري عبيتيري السخة صني حدا يفلت كوينو ندي يفلت يفلت إلى أمن الله مالك يعني سمي تسفلت تخلتين أبال بيت صحفت في الميريشن يقولنا زوجات سنة مالتي نجي زي بزعبة دارستي بزعبة زي تكنولوجيا كاوي عتك بهالطنها كله طلع لي وكل سبنا ناتو أدفانتج ناتو ديس أدفانتج ناتو بزعبة بعدنا وتمركزون كله كتدرب تنحو نجي بحفشة كل ساعة نفسها أنا طالما نفسها تراي نحر تزارب كوينكا أبتينا هنا ناي بهلناها انتاي صلوا له يكون بزعبو أرسس تزارب تنقف عليك كل ساعة ناي مسأي هوتك ترى يخون كان بخدرته لك تحبر تسبون أبزي ذلنا درجون إنكلود كوين لماتي جينا أبنت كما أنا فردانوي كبلو ذل النجار ناي قدم سي ناي سدرانا حادثة ناي تعنا صقم قاطمه خير يحمم خون خيل سدرانا فيت مات كيت كان السب زعما قدايت عنه انتهي يدلي بخمي انتهي خوين له زي بقربة صقم فريتكا قبل ما السب تهولو بتخل ينيرو اجي من زناي وانا ناي تكنولوجي جن انا تصليني له حيمر له احنا صقم كلنا نخلي حويك هون خل بيتسب كون خل ابنت كابت سنين ام قول لي جلو فيلي نجمنا باش ترانسبورت صقم هلو خون خلي اي طقم ترانسبورت طقمات ስለዝነበረ بالتليفون كاينو انا قمت بقربه كرخبو ዝኽእል ነገር እሱ ይኮነን ዛዕባ ጥዕናይ ዛዕባ ኩሉ ማሕበራዊ ህይወተይ ሰብ በአካል ቀሪቡ ይህን ዝበሃሉ ዛዕባ ጥዕና ፀገም ድዩ ዝኾነ ማሕበራዊ ሽግር ፊት ንፊት ኣብ ዝራኸበሉ ዝሓሸ እሱ ነይሩ بالتليفون ግን ከምዛ ዝበልኳ ማለት እዩ ሓፂር መልእኽቲ ማለት እዩ ኣብ ቴክኖሎጂ ሕጂ ልክ ከም ዝኾነ ነገር ኣውንታውን ኣሉታውን ጎኑ ኣለዎ እዚ ናይ ዝኾነ እንታሽሚ ብዘይ ኣሉታዊ ጎኒ ዘሎ ነገር የለን ኮታ ኣሉታዊ ጎኒ ኣውንታው ኣለዎ ሕጂ ቴክኖሎጂ እንታይ ንሪኦ እንታይ እቲ ኣውንታዊ ጎኒ كنالليو لنا كاوشعو نتي ألوتاو قلنا خانا لليو أب مودة أتدما أينا يخزربحنا بتزربحنا من قدي نخيد مالتي أجي كابت أونتاو قلنا تاتو قل هنتا كسو خينا أجي تكنولوجي نتاع قزانا قزينا خون كتب حق قزاناي بقول طف مالتي أبزي 4 قصات وي 10 قص حبي يدي تزبال قزي موسخد كنيره بكمبيوتر قن قلتي فم صحف كنيره هذا خويزي حنت ملختون أبزي الحجي نأسمرا زلوا ما كله بيصحفتنا بصحيا بيت بأوتوبس زبال تو حدا خندي ساعات موصل لينيرو أوتوبس كده بإنترنت جنا أبو خلاه تكس غير بنت أش مخصدا جن ويزين كلك تبصحها أبحث يرجزي تبصح على تملختي كمون جيجاتات نخنكي جيجاتاتنا كاب جزينا بجزي تكنولوجيا تتحويسو درجة ندا نكي صفوف سرح نسرح إذا حدا كابت تأمتاتي كابت جود أتاتو هنروح لنا ليزنس يسعب يهم زي تسفه بلوت أنا حى تهكيت يسعب الكيبك كله نجر بتليفون بموبايل بقول كود عخات دولي بكا
أبز دبر بيزن حج هذا جزن ده هذا سأبو بمكينة تسعنا دخلنا كبتات حدا بقول خيط إحنا من إسه نبي داخلنا أبتدبر زين أبلعلس هذا حابو اللي ما كريو خيد يبنيرو نحنا بقرنا تنخاي مخدنا ولا بعب بمكينة تسيرنا خلونا خمن دخيمنا نيرنا نحنا تنخنا بتجزيتها بتليفون كم زاز بلاز نبره دويل كم محتاجره تمحبره هوتنا تبهلنا تكالتشرنا تنما يدمسس يبقوا بيلو هذا سب دويل كده هيد قبر كل خان بأكل مسيحة تريو كل خان هذا زسموع في اللي علوه حجي ازي التكنولوجيا حجي قدات يمصالات ባህልናትና ማለት እዩ ባህልና ድማ ክባላሾ ተኮይኑ ንሕና ድማ ተባላሽና ኣለና ማለት እዩ ዞም ናይ ቀደም አቦታትና በሐጎታትና እንዲም ኮልና ሕጂ ነብሶም ጉልቡታት ዓጸማት ጽቡቕ ቅርጽ ደሎም ዋላ ስፖርት ዘይገብሩ ሆንሶም ጎበታት ወጽየም እንደኸድኑ ዝኾነ ነገር ንሕና ግን ኣብዚ ግዜ ዘሎ መንእሰይ ተሪኻ መብዛሕቶም እንዳደቀና እንመጽእ ኣለና ኩሉ ነገር ብኾፊና ንውዶ ኮፊልካ ብኹላ ነገር ብኮምፒውተር ትዳ ብኢንተርኔት ብቴሌፎን ብገለ ሕጂ ትምንቅስቃስ ዘይምህላው ንባዕሉ ኣብ ጥዕናናን ጉድኣት ኣሎ صوت دمس شكريا مس كل حمامات مس إنترنت يدمسكا تنقص أستخدم كأجن إذا كل نجار يبلكاني تفعل لعنت من قصاصات له باسكت بول هجي يخيل صوت يزبلها سبات له أب من تي باسكت بول تيل كم جن أب موبايل يزبلها تاقن تهدل باسكت بول جن هجي أب ميدا تتساويتي تربو حنبري أب موبايل ده ولا 10 ساعات تساوي يسعر كان تي منعه والحادي مين إنجليزي بانصارو أبتعنا هاسيا مس أبعينا هاسيا مس إنترنت لك كم زحشيش أديك تتخونها بزي إنترنت كن قصاص ديكو سجي أزن تايزرينا نز خمسة عنا تروق حيتات نلليو نزن دحر على لينا حجي تزبلس أنا عن خربحنا زخل دما كم أنا أسات خون كم عبيت بزي قدس تي أو أنت وجون ناتي تا أنت وجون ناتو ما بتخكل تتأكيمنا نحنا نتي دحرنا زل ولدون بخام أنت محلاليفنا له كم زحت بلس أنا تممر ولا نيشتي خون قعدت قالوا هنا بالبكا قعدت قالوا بخامي تقاملي تيمين السدلي بخميت كمالو ده هنبولا لنمبر كسا أبز حبرت سبنا بهرة تجرى تاريخهم ولد مسبلا كارا بتروه بهم طالع كارا كيد حرت كيد هرما يكون زبلو زلجن عد كازي أبتك زيتي أنا وتيا كفلت الله أبت حبرت سبد ما كم يجي رخم تكملا يريوهم عادي قوات أنح كابو قصب أستمان ده معبله نبتزق أصل زل ولد يحلفه حجي تكنولوجيا أبزق زي نعوكي عطانا ننقص نعبه بزخوني من قد درجة هنبلا ينخلنا تحان تختد لنا دخلت أو نتاون ألو تاون قولنا نوليو نت أو نتاون ما بزبلة من قد انت دا تتكيمنا له كل جزء أب سراح خون أب نابرانا أب محبر هوتنا وسي تاويان دخلنا نخيد مالتي أتمعل تاوي هوتكم زقات أمكم تجمعات كله قليل مس تكنولوجيا وعدك بمتحس أنت عين التكنولوجيا وعدك إيو أبين عين تسأله أقداسيلكم تحسبوا مالتي نعمت كم زختوا لي أنا حقيقي أبزي ساعات زي حجي تكنولوجيا سي زيادة نمني تكنولوجيا زعن مجمرتها نمن إسي زعن مهنياتهم من إسي كسبنا بناي درجة عدم أخول ويكا درجات مرتو كب زبل نعوي زقتل سلازي أنا كم أقداس نتب خصوصات اللو يخيلي لزعمن نعمت كم صبوا تباقا كيسوزلو خمزناي ديجيتال لابراري حجي كله وتصعين زلو تكنولوجي سي related to educational يو سلازي أو زخون عينت disadvantage بهال يلن تراينة سمنا أو نخيد يها أو نخسقت يها خصوصات الدل كامبر سحجة خافتنا تكنولوجيكال معباليزي كم خان أمنت بزي ناي أب إنترنت أتي خان أمنسي زخون سبسي أتويلو انتاي كم انتاي خبر كم زاتو وحدي يزفلت ماسي بمدى بزاتو وحدي حجة خالد سبقن بقى أبو أتيس أبقن متى إنترنت كوينه أنتي حيز خيد ويك أنتي كسيب خيد الكابت جزيتي ده فلت سب بزح سلازلو حجتي وسواس أبزي تاسي أبزم من أسيات ناسي سقط النبلمو كل جزء من سينا لو تحيلي تكنولوجيا خا قدي فيك إذا خيد مبر أي صبيه كاني سلازي التكنولوجيا خطركوا أنت داخلينك نايب حق نسخة ختلوة رئيس لك ختلوة تخينك خا مجمرتا بزي مسرت أو بمسرت ويك أبت من سيز بهالي خا كتلوة زلكا نسخة أبت أمازون تكنولوجيا كوعدكي موبايل إنترنت كم زين ريدر سالو زياتهم سقرب درجة نهتي سبسي مخفل سي قرب تنسأكت إلى زمن أنا وانا تتسهسي حبرة السبنات ناسي تتحتوي كصلاي ويك أتمنى سيز بهالي إلى زمن
ሕጂ ኣና ኣብነት ኣነ ብዚ ናይ ትካላት መንግስቲ ክዛረብ ሓደ ስራሕ ቴክኖሎጂ ከመይ ዓይነት ቴክኖሎጂ ክዓጥቕ ኣለዎ ክንብል ተደኺና ኩሉ ግዜ ብተኻእለ መጠን ኣብ ስራሕካ ፅፉፍ ስራሕ ብሉፅ ቁልጡፍ ምስ ግዜ ዝኸይድ ውፅኢታዊ ዝኾነ ነገር ክንሰርሕ ኣለና እዚ ክንሰርሕ ተኾይና ሕጂ ዝምትእትታው ናይ ኮምፒውተራት ፕሪንተራት ፋክስ ኢንተርኔት ኣገዳሲ እዩ ምክንያቱ ብኩሉ ግዜ እንታይ የድሊ ሕጂ እቲ ስራሕ በይንኻ ትሰርሖ ኣይኮነን ዋላ ምስቲ ማእከላይ ቤት ፅሕፈትካ እውን ብፋይል ኬዝ ፍሎ ዝበሃል ክትራኸቡ እንትደሊኻ ኣብ ዝኾነ ኣጋጣሚታት ተዳ ንበይንኻ ትሰርሕ ኣላ ኮይንካ ግን ክጠቅም ኣይክእልን እዩ ዝኾነ ሓበሬታትን ብቁልጡፍ ክመፀካ ኣይክእልን እዩ ንስኻ ብቁልጡፍ እውን ክሰዶ ይትኽእልን እያ ሕጂ መብዛሕትኡ ግዜ ሕጂ እቲ ዝስራሕ ዘሎ ትካላት ተሪእና ዳርጋ ሳላቲ ቴክኖሎጂ እዩ ቴክኖሎጂ ኮምፒውተራት ስለ ድመፅያና ነብል ዘለና እምበር ኣብ ገለ ኣጋጣሚታት ሕጂ ኮምፒውተራት ክባላሸዋ ከሎ ፕሪንተራት ክባላሸዋ ከሎ ብዙሕ ፀገማት መፅእ እዚ እንታይ የብለካ ሕጂ ነቲ ስራሕ ይሃስዮ ስለዚ ብተኻእለ መጠን ድማ ኣብ ቤት ፅሕፈታት እቲ እኹል ንሓደ ሰብሲ መሳርሒታቱ ንሰን ተዳሃልየን ድማ ብሉፅ ስራሕ ክሰርሕ ስለ ዝኽእል ክህሉ ኣለዎ የብላና ማለት እዩ ሕጂ እንታይ እቲ ቴክኖሎጂካዊ ዕጥቃሲ ኣበይ ክንጥቀመሉ ኣለና እንዲ ሕቶ ሕጂ ኣብ ኩሉ ክንጥቀመሉ ኣለና ምክንያቱ ሮቤል ምናልባት ናይ ትምህርቲ ስራሕቲ ተኣሲሩ ተዛሪብላ ክኸውን ይኽእል ግን ምስ ኩሉ ክንተኣሰሩ ኣለና ምክንያቱ ኣብ ሜዲካል ሌቨል ንባዕሉ እንተሪእና ቅድም ሕጂ ንኣብነስ ብሰንኪ ናይ ሰርጀሪ ፀገምቲ ንደገ ዝኸዱ ክንደይ ሰባት ንርኢ ነርና ፀገማት እዩ ሕጂ ግን ብሰንኪ እዚ ሕጂ ኣብ ኤርትራ ኣብዚ ሃገርናስ ንፉዓት መምሃራን የለውን ንፉዓት ዶክተራት ሶሪ የለውን ማለት ኣይኮነን ግን እንታይ ብሰንኪ እቲ መሳርሒታት እዩ ግን ኣብዚ ግዜ ሕጂ እቲ ዕፅታት ስለ ዝዓጠቑ ምናልባት ኣብ ገለገለ ክህሉ ክእል እዩ ንደገ ሪፈር ዝበሃል ግን መብዛሕትኡ ግን ኣብዚ ዕዮ ኣሎ ሕጂ ኣው ንባዕሉ ኣብ ናይ ህንፃት እንድሕሪና እውን ንባዕልና ከም ኤርትራ መጠን ሕጂ ኣብ ትሕቲ ቅርፅታት መራ ድሕርና ስለ ዘለና ኣብዚ እውን ክትኣተወሉ ብል ኣብዚኣ ድማ ምስ ናይ ሮቤል ታይዝባ ዝገብራ ከዓ ኣነ ባዕለይ እውን ከም ተምሃራይ መጠን ብምዃነ ከዓ ዲጂታል ላይብረሪስ ግድን ኣገዳሲ እዩ ምክንያቱ ካብ ምናልባት ሕጂ እቲ ከም ሾርትካት ትጥቀመሉ ማለት እዩ ድሓር እውን ምሳኻ እንድሕር ኣሎ እውን ካብ ኣብ ኢንተርነት ኬትካ ኣብ ካልእ ብዙሕ ከለኸለልካ ዘይድልን ምክንያቱ እንታይ እስከ እቲ ቴክኖሎጂስ እቲ ፖዚቲቭ ናቱ ነገር ኣሎ እቲ ኔጋቲቭ ነገር ኣሎ ኻነት ኢልና ሕጂ እንታይ ንባዕሉ እውን ገለ ነገር ሕጂ እንዳረእኻ እንኮላኻስ በዚያ ነገር ገለ ነገር ሕማቕ እንድሕር ኢኻ ግን እቲ ዓይንኻ እውን እንታይ ዝበሃል ትገብረካ እያ ትስሕበካ እያ ሕጂ ናብኡ ግን እንታይ ዝበሃል ትገብር ኢኻ ሕጂ ግን እቲ ዲጂታል ላይብረሪ እንድሕር ኣሎ ግን ኣብኡ እንድሕር ኣቲኻ ዘድልየካ ጥራሕ ሰሪሕኻ ኣብኡ ከለኻ ትውፅእ ትኽእል ኢኻ ማለት እዩ ሕጂ ኣነ እቲ ቴክኖሎጂስ ኣብ ኩሉ ክህልወና ኣለዎ ባህለ ግን ኣብ መወዳእታ ግን ኣብ እቲ ናትና ጠቓሚ ስለ ዝምርኮስ ንሕና ከዓ ብግቡእ ክንጥቀመሉና ባህለ ማለት እዩ እቲ ሕጂ ኣነ ከም መምህር ኣብቲ ናይ ትምህርታዊ ማለት እንዲ ሊሚቴሽን ዘሎ ሕጂ ኣነ እንታይ ኮይኑ ይረኣየኒ ኣይሲቲስ ካብ ሃይ ስኩል ይጅምሩ ክመሃሩ ሕጂ ኣነ ከም ናተይ ኦፒኒየን ማለት እዩ ካብ ጁኒየር ተዝኾን ይብል ሓራይ ንኣሽትዮም ግን ሕጂ ታይፒንስ ማብስ ቢካም ኢንሻላ እሳ ሕጂ ታይፒን ካብ ጁኒየር እዮም ተዝመፁ ነይሮም እቲ ቤዚክ ፈሊጦም ተፀኒሖም ኣብቲ ሃይ ስኩል ክኣቱ ከለዉ እቲ ትምህርቲ ከዓ እንታይ ይኾኑ ኣድቫንስ ይቕየር ሕጂ ኣብ ሃይ ስኩል ቤዚክ ይመሃሩ ኣብ ኮሌጅ ምዝኣትኻ ግን ትምህርቲ ቤዚክ ኣይኮነን ፕሮግራሚንግ ገኒኻ ትመሃር ሓድሽ ኣስቲ ዝኾን ዘሎ ሕጂ ብናተይ እንታይ ይብል እቲ ኣይሲቲ ፕሮግራሚስ ካብቲ ሚድል ስኩል ተጅምር ነይሩ ደን ኣብቲ ሃይ ስኩል ፕሮግራሚንግ ኳ ተዘይኮነ ግን ኣድቫንስ ዝኾነ ይመሃሩ ደን ተለማሚዶሞ ተፀንሑ ይሓይሽ ይብል ሕጂ ኣነ ኣብ ቴክኖሎጂ ኣብዚ ኣብ ትምህርታዊ ከም ዝረኣኾስ እዛ ናይ ኣይሲቲ ትምህርቲ ማለት እዩ ቴክኖሎጂ ኣብ ዝኾነ ዓይነት ስራሕ ይኹን ኣብ ዝኾነ ዓይነት ሚኒስትሪ ክንጥቀመሉ ፀገም የብሉን ጥቕምና ኢኻ እንታይ ጥራይ ዘድልየና ኣብቲ መዓዚ ኣብቲ ግቡእ ግዚኡን ኣብቲ ውርጡፅ ኣጠቓቕሙን ጥራይ እዩ ዝምርኮስ ማለት እዩ እምበር ቴክኖሎጂ ኣብ ዝተፈላለየ ዓይነት ስራሕ ሚኒስትርታት ክንጥቀመሉ ንኽእል ኢና ተሪእና ሎሚ ናይ ተስዓታት ፋይል ንኽትረክብ ትሽገረሉ ግዜ ኣሎ እንተኾነ ብኮምፒውተር ትጥቀም ወይ ድማ ቴክኖሎጂ ትጥቀመሉ ተኮይንካ ስሙዝሊ ሰርች ጌርካ ጥራይ ዘድልየካ ፋይል ክትረክብ ስለ ትኽእል ቴክኖሎጂስ ውርጡፅ ኣገባብ ኣጠቓቕማ ጥራይ እዩ ዘድልየና እምበር ኣብ ዝተፈላለየ ቦታ ክንጥቀመሉ ፀገም ዝበሃል የብሉን ማለት እዩ ኣብ ካልእ ሃገራት ብጣዕሚ ብዙሕ ቴክኖሎጂካዊ ኣሰራርሓ ቴክኖሎጂካዊ ዕጥቂ ዘለዎምሽ ሕጂ ኣብዚ ምስ መፅእ ብናህና ሕብረተሰብ ዝኩሉ ዓይነት ቴክኖሎጂ ክንጥቀመሉ ምስ ጀመርናሲ ከመይ ይፀልወና ኸውን ትብሉ ኣብዛ ነጥቢ ሕጂ ዘለዓልክያ እዚ ምስ ካልኦት ሃገራት ዝበልኪ ሕጂ እቶም ካልኦት ሃገራት ዝበሃሉ እኮ ትፍልሊ ናይቲ ደረጃ ንቕሓት ናይቲ ትምህርቲ እዩ ሕጂ ምናልባት 80 ወይ ድሓን ገምጋማው እንዲ
80 ወይ 70 ሚእታዊት ካብ ሕብረተሰብናትናሲ ልክዕ እቲ ዝግባእ ትምህርቲ እንተደኣ ረኺበሃሉ ኮይኑ ባዝ ዘይረኸበ ሃሉ ኮይኑ እቲ 20 ሚእታዊት ግን ምሁር ይበልዩ ስለዚ ሕጂ 80 ሚእታዊት እኳ ቴክኖሎጂ መጽኡ ዋላ ሓንቲ ክጥቀም ዘይክእል ሕብረተሰብ ስለዚ ሲ ወካላት ሃገራት እኮ ቴክኖሎጂ ንኣብነት ዝኽፍለ ፀናሕ ባንኪንግ ሲስተም ሲ ሙዕብል እዩ ኢኮመርስ ሕጂ እዚ ኩሉ ደሎ ሕብረተሰብ ቲ ደረጃ ናይ ትምህርቲ ክብ ስለ ዝበለ ኣብ ዝለዓለ ጥርዚ እውን ቴክኖሎጂ ስለ ዝበፅሐ ቴክኖሎጂ ከም ዝኽፍለ ፀናሕ ሕጂ አንኢምፕሎይመንት ፈጥር ምክንያቱ ኩሉ ነገር እንተደኣ ብኢኮመርስ ተኻይድሲ ኩሉ ብኮምፒውተር ተደኣ ተሳሊጡስ አንኢምፕሎይመንት ፍጠር ስራሕ ሙክ ትረክብ ኣይትኽእልና ኣብዚ ሕብረተሰብናትና ግን እቲ ደረጃ ትምህርትናትና ስለ ዘይበፃሕናዮ ዘለና ከም እምነትናተይ እቲ ዓበይቲ ቴክኖሎጂካዊ ፅልዋስ ኣይበፃሕናዮን ኢለ ዝኣምን ሕጂ እዚ ምትካ ይመጽ እንዲ ዘሎ ብዙ ግዜ እዚ ምስ ምዕባለ ናይ ቴክኖ ናይ ዓለምና ምዕባለታት ዳርጋ ኩሉ ነገር ብሮቦት ብኮምፒውተር እንዳተተከ ይመጽ ባህል የጋጥማ ብዙሕ ዜናታት ክትሪኦ ከለኻውን ሽቕሎ ኣልቦነት የጋጥመኒ ብዙሓት ሃገራት እቶም ሰራሕተኛታት ትትክኡ ብኻልእ ነገር መጽ ማለት እዩ ሕጂ ኣብዚ እንታይ ዘድሊ ከምኡ ስለ ዘጋጠመ ኣይድልን እዩ ኣብዚ ሃገርና ክንብል ኣይንኽእልና ከድልየና እዩ ገና ስቲል ዘለና ንሕና እቲ ቴክኖሎጂ ከድልየና እዩ እንታይ የድልዮ ቁርብ ግን ምውሃድ የድልዮ ምውሃድ ሕጂ ኣብ ናይ ህንዲ ዝሰማካ ሓደ ግዜ ምሁር ዓቕሚ መዓት እዩ ደለቡ እቲ ስራሕ ግን የለን ሕጂ እቲ ክዋሃድ ዘግብኦ እቲ መንግስታዊ ትካል ከዋህዶ ነዚ ነቲ ዝመጽእ ዘሎ ቴክኖሎጂካዊ መሳርሒታትን እቲ ዓቕሚ ሰቡን ከዋህው ዘለዎ ሚዛናው እንተደኣ ኮይኑ ሃሲ ኣይ ከምጽን እዩ ብዝንታ ኣሽሙና ወላ ንቐጻሊ እንተዳ ካብ ዓቅድ ንላዕሊ እንዳበርትዕ እንዳበዝሐ መጽኡ ግን ኩሉ ግዜ ድሕሪ ግዜ ወላ ኣብዚ ወለዶ ዘይሃሉ ኣብቲ ዝመጽእ ወለዶውን ከምተን ኣብ ካልኦት ሃገራት ዘጋጥም ዘለውን ክመጽ እዩ ሕጂ ኩሉ ግዜ እንዳተማዛዘነ እንተደኣ ከምዚ ኸይድ ገይርዎ እቲ መንግስታዊ ትካል ነዚ ዝካታተል ኣካል ግን ኩሉ ግዜ እቲ ውፅኢት ብሉፅ ክኸውን ይኽእል እዩ እቲ ቴክኖሎጂ ድማ ኣገዳሲ እዩ ኩሉ ግዜ ኣብቲ ስራሕ ማለት እዩ ኣብዚኣ ክምላላ ደሊ ዘለኹ ስንኣብነት እቲ 80 ሚእታዊት ናይ ሕብረተሰብናሲ ኣብ ሕርሻ ዋፈር ኣሎ እንተልናስ ከመይ እቲ ናይ ቴክኖሎጂ ሲ ገና ኣብቲ መሰረት ኢና ዘለና ወይ ድማ ኣብቲ ባይታ ኢና ዘለና ንኣብነት ኤግዛምፕል ክንርኢ ንኽእል ኣብ ናይ ቻይና ሕጂ ብናይ ኩቱር ጌም ምፅዋት ማለት እዩ ኣብቲ ሃገር ተኣጊዱ ኣሎ ማለት እዩ ንገለ ሰሙናት ንቑርብ መዓልታት ንክፃወቱ ማለት እዩ ምክንያቱ ሲ እቲ ናይ ቴክኖሎጂ ነገር ዘምፆ እዩ ማለት እዩ ስለዚ ሲ እቲ ቴክኖሎጂ እንብሎ ዘለናስ ኣብ ሃገርናሲ ክምዕብል ወይ ድማ ኣብቲ ዝለዓለ ጥርዚ ናይ ደረጃ ክበፅሕ እንተደኣ ኮይኑሲ ኣብዚ ፅልዋ ናይ ሃገርና ማለት እዩ ብሓፈሻ ማለት እዩ ክበፅሕ እንተ ኣብቲ ዝለዓለ ጥርዚ ናይ ደረጃ ክበፅሕ እንተደኣ ኮይኑ ናይ ኩላትና ምትሕባር ናይ ኩላ ጎስጓስ እቶም ቴክኖሎጂ ዘይፈለጡ ንኾኑ ፍልጦም እዞም ኣብ ርሑቕ ዓድታት ዘለዉ እውን ገና እውን ገለ ዓድታት ኣብያ ትምህርቲ ዘይረኸባ ትምህርታት ኣለዋ ወይ ድማ ኣብ ኮርሲ ኮፍ ኢሎም ኣብ እምኒ ኮፍ ኢሎም ዝመሃሩ ኣለዉ እዚ ሕጂ እውን እቲ ገለ ካብቲ ድሕሪት ጌርና ዘለ ወይ ድማ ካብቲ ምምዕባልሲ ቆንፂብና ዘለ ነገር እዩ ማለት እዩ ስለዚ ኢደይ ኢድካ እንተተባሂልና እንተተሓጋጊዝና እቲ ቴክኖሎጂ ናይ ሃገርና ኣብ ዝለዓለ ደረጃ ከም ዝበፅሕ በዓል ሙሉእ ተስፋ እያ ማለት እዩ ሕራይ እዞም እናዘበሉ ፀንሕና ዛዕባ ቴክኖሎጂካዊ ዕጥቂ ኣገዳስነቱ ኣወንታዊ ኣሉታዊ ጎንታቱ ብኸመይ ከብ ዝበለፀ ክንጥቀመሉ ንኽእል ዝብል ኣርእስቲ ፀኒሑ ቴክኖሎጂካዊ ዕጥቂ መሳርሒታት ኮይኖም ኣብ መዓልታዊ ሂወትና ኣሳልጦን ፅፉፍ ዝኾነ ስራሕ ንኽንጓናፀፍ ዝሕጉዝና መሳርሒታት ምዃኖም ክንዛረብ ፀኒሕና ልክዕ ከም ኩሉ ነገር ድማ እወንታውን ኣሉታውን ጎንታት ክህልዎ ግድን እዩ ግን እሱ ኣብ ንሕና ኣጠቓቕማ ከም ዝምርኮስ ካብ ሰብ ናብ ሰብ እውን ከም ዝፈላለ እንተደኣ ፅቡቅ ጌርና ተጠቂምናሉ እወታዊ ጎንታቱ ነቲ ኣሉታዊ ጎንታቱ ከም ዝሽፍኖ እውን ክንዛረብ ፀኒሕና ኢና ካብኡ ቀፂልና ድማ ኣብ እንታይ ዓይነት ፅላታት እንታይ ዓይነት መሳርሒታት ወይ ከዓ እንታይ ዓይነት ቴክኖሎጂካዊ ዕጥቃት ክንጥቀም ኣለና ኢልና እሱ ድማ ኣብ ኩሉ ዓይነት ቴክኖሎጂ ኣገዳሲ እዩ ኣብ ብፍላይ ድማ ዝተፈላለዩ ዓይነት ፀላታት ከም ትምህርቲ ሕርሻ ቱሪዝም ካልኦት ኣልዒልና እውን ክዛረበሉ ፀኒሕና ኢና ኣብ ትምህርቲ ዲጂታል ላይብረሪ ክህሉ ንኣብነት ምስ ቁጠባ ዝተሓዝ ዝኸውን ድማ ኣብቲ ናይ ባንክ ኣሰራርሓ ስሉጥነት ዝፈጥር ቴክኖሎጂካዊ ዕጥቅታት ክህልወና ከም ዘለዎ ካልኦትን ኣልዒልና ፀኒሕና ማለት እዩ ከምኡውን ኣብዚ ናትና ሕብረተሰብ ምስ ናይ ካልኦት ሃገራት ተመክሮታት ብምውድዳር ከመይ ዓይነት ቴክኖሎጂካዊ ዕጥቂ ክንጥቀም ከም ዘለና ምስ ዝመፅእ ብኸመይ ክንጥቀመሉ ኣለና ምስ ዝብል ድማ ኣብ ንቕሓት ናይቲ ሰብ ከም ዝምርኮስ ብኣስተምህሮን ብምትሕባርን ብምርዳእን ድማ ኣብ ዝለዓለ ንቕሓት ምስ ነብፅሖ
تتدلي زلوا بقعت كم نمتن عوتون أمن قد خم زلون كن زارب تاني حناينا سلزي كبرات خطاتلتنا نيلو ما عند اللي زبنا أبزودينا لنا تسناي